እንመልኮ ቋንቋ ኩሉ ግዜ ከነማዕብሎ ወይ ድማ ዝያዳ ክንመልኮ ብተበግሶና ክኸውን ወይ ድማ ብዝተፈላለየ ነገራት ብምግባር ከነማዕብሎን ዝያዳ ክነደንፍዖ ንኽእል ኢና። ብኡ መንፅር ድማ ኣብ ዝተፈላለየ መዓልታዊ ህይወትና እናተጠቀምና ክሳብ ስነ ፅሑፍ ምፅሓፍ ወይ ድማ ክሳብ መፅሓፍ ምፅሓፍ እውን ክንበፅሕ ንኽእል ኢና። ነዚ ንክትበፅሕ ድማ ዕድመ ደራት ይኮነን። ናይዚ ኣብነት ዝኾነና ወይ ድማ ናይዚ መርኣያ ዝኾነና ወዲ 16 ዓመት መፅሓፍ ፅሒፉ ኣሎ። መመረቕቱ እውን ኣብ ዝሓለፈ ሓሙስ እዩ ኣካይድዎ ዘሎ። ካብ ብንእሽትኡ ብኸመይ እዩ ኣብ መፅሓፍ ምፅሓፍ ክበፅሕ ክኢሉ፣ ኣብ ምልከት ቋንቋ ዘለዎ ኣረዳድኣ እንታይ ይመስል፣ ብሓፈሻ እታ መፅሓፉ እንታይ ዝተሓዘለት እያ ወይ ድማ እንታይ ትሕዝቶኣ ብሓባር ክንከታተሎ ኢና። ገዚእኩም ከተንብብዋ ድማ ተስፋ ንገብር። በዚ ኣጋጣሚ ናይ ምንባብ ክእለትና ክዓቢ ስለ ዘለዎ ማለት እዩ። ብዙሕ ፅሑፋት ተንብብና እውን ዝያዳ ተመራፂ ይኸውን። ናብታ ትሕዝቶ መደብ ከስግረኩም እየ፣ ንከታተል። ካብ ንእስነቱ ብናይ ምንባብ ልምዲ ተኾስኪሱ ዝዓበየ ኤቨን ሎሚ ኣብ መበል 16 ዓመት ዕድሚኡ እኩባት ግጥምታትን ልብወለዳዊት ዛንታን ዝሓዘለት መፅሓፍ ናብ ኢድ ኣንበብቲ ዘርጊሑ ኣሎ። እዛ መፅሓፍ 124 ገጻት ዝሓዘለት ኮይና ፍቕራውን ሃገራውን ትሕዝቶ ዘለዎም ግጥምታት ዘጣመረት እያ። ውፅኢት ናይቲ ኤቨን ገና ቆልዓ ከሎ ዝፈታትኖ ዝነበረ ስነ ጽሑፍ እያ ድማ። ብሰንኪ ለበዳ ሕማም ኮሮና ቫይረስ ኣብ ቤትካ ናይ ምጽናሕ መምርሒ ኣብ ዝነበረሉ ግዜ ድማ ወረቐቱን ብርዑን ኣዋዲዱ ምጽሓፍ ጀሚሩ። ኣብ ቋንቋ ትግርኛ ዘለዎ ምልከትን ርድኢትን ዝሕግዞ ዝያዳ በዚ ቋንቋ ዝፈረዩ ጽሑፋት የንብብ ከም ዝነበረ እዩ ድማ ዝገልጽ። ተበግሶ ኣዝዩ ዝነኣድ እዩ። ምኽንያቱ ኣነ እውን ምልስ ኢለ ቅድሚ 8 9 ዓመታት ናቱ ዕድመ ከለኹስ መፅሓፍ ክዶ ኢለ ክሳብ ዝሓስብ እዩ ገይሩኒ ኤቨን። ምኽንያቱ እቲ ሓሳባት ይመፀካ እንዲ ግን ከመይ ጌርካ ኣኪብካ ሓደ ዛንታ ወይ ሓደ ፅሑፍ ክተቕርብ ትኽእል ግን ኣዝዩ ከቢድ እዩ። ነዚ ኩሉ ሰጊሩ ግን ነቲ ተበግስኡስ ናብ ሓደ ፍረ ዘለዎ ነገር ምብፅሑስ ኣዝዩ ከድንቆ ደሊ ማለት እዩ። ግጥሚ ከምቲ ገጠምቱ ዝብልዎ ክብድ ዝብልን ዝያዳ ምልከት ቋንቋ ዝሓትትን እዩ። እዚ ናይ ፈለማ ናይ ምጽሓፍ ተመክሮ ብግጥሚ ጀሚሩ ዘሎ ኤቨን ብኸመይ ዝያዳ ኣብ ግጥሚ ከተኩር መሪጹ ናቱ ምኽንያት ኣለዎ። ግጥሚ መጀመርያ ሓደ ካብቲ ስምዒታተይ ንምግላጽ ዝጥቀመሉ ኢንስትሩሜንት እዩ። ግጥሚ ዓብዪ እዩ። ብሓፈሽኡ ክትኣትዎ ከለኻ ብዙሕ ጨንፈራት ኣለዎ፣ ሓምቢስካ እውን ዘይትውድኣሉ ባሕሪ እዩ። ስለዚ ኣብቲ ግጥሚ ኣተኪረ ዘለኹ ብዙሕ ነገራት እየ ርእየ፣ ብዙሕ ነገራት እየ ተማሂረ። መፅሓፍቲ ክትንብብ ከለኻ ባዕሉ ይመርሓካ እዩ። እቲ መገዲ በየን ከም ትጅምሮ፣ ኣበይ ከም ዘለኻ ብዙሕ ብሓፂሩ ዝሕብረካ እዩ። ስለዚ እየ ድማ ኣብቲ ግጥሚ ኣተኪረ ክፅሕፍ ዝወሰንኩ። ድሓር ክትፅሕፎ ከለኻ ናቱ ባህታ ኣለዎ፣ ናቱ መዘናግዒ፣ ከም ምዝንጋዕ ክትወስዶ ትኽእል ኢኻ ግጥሚ ማለት እዩ። ብዙሓት ሸነኻት ብብዙሓት ኣንፈታት ርኢኻ ክትገልፆ ከለኻ ብጣዕሚ ደስ ይብለካ። መጀመርታ እኳ መፅሓፍ ድማ ብጣዕሚ እንድየ ዝፈቱ። ብኸምኡ ኣጋጣሚ ከዓ ነዛ መፅሓፍ ረኺበያ ማለት እዩ። መጀመርታ እቲ ግጥሚ ዋላ ክትጅምር ከለኻ መጀመርታ እተን ግጥምታት ኢኻ ትረኽበን፣ ዋላ ካብቲ ግጥሚ ጀሚርካስ ካብ ትፅቢተይ ወፃኢ ኮይኑ ፀኒሑ ማለት እዩ። ዋላ ብዕድመ ንእሽተይ እዩ፣ ከምኡ እውን ብተመክሮ እውን ንእሽተይ እዩ። እሞ ከዓ ኣብ ፍቕሪ ዝተመርኮሰ ግጥምታትን ዛንታን ክፅሕፍ ምኽኣሉ ንዓይ ብጣዕሚ እዩ ኣገሪሙኒ። እታ ቀዳመይቲ ናተይ ኢምፕሬሽን ከዓ ንሳ እያ ነይራ ማለት እዩ። ኤቨን ዝያዳ ካብ ግጥምታቱ ኣብ ፍቕርን ኣፍቀርቱን ኣብኡ ዘጋጥም ሕልቕላኻትን ዘድሃበ እዩ። ዝያዳ ክገልጾ ከም ዝምስጦ ድማ ዝገልጽ። ብዘይካዚ ጅግንነትን ህዝቢ ኤርትራ ዘንጸባርቕ ግጥሚ እውን ጽሒፉ እዩ። እወ፣ ፍቕራዊ ዝጸሓፍክዎ፣ መጀመርያ ፍቕሪ ዓቢ ነገር እዩ። ብጣዕሚ፣ እዚ ኢልካ እውን ክትገልጾ ኣይትኽእልን ኢኻ። ብጣዕሚ ዓቢ፣ ዓቢ ዝኾነ ነገር እዩ። ግን በታ ዘላትካ ክትሪኣ ምፍታን ጽቡቕ እዩ። እሱ እዩ ድማ እሱ ኣሚነ ድማ ጀሚረ ማለት እዩ። ፍቕሪ ክጽሕፍ ከለኹ፣ ደስ እዩ ዝብለኒ። ከምቲ ኣብ ሕርቃን ጸኒሕካ ገለ መዝሓሊ ትጥቀም፣ ከምኡ እዩ ድማ ንዓይ። ኣብ ፍቕሪ ክትጽሕፍ ከለኻ ናቱ ዝፈጥረልካ ስምዒት እውን ኣለዎ። ብፍላይ ኣብ ግጥሚ፣ ብግጥሚ ክትሪኦ ከለኻ ብዙሕ ንሸነኻት ናይ ፍቕሪ ኮንካ ስለ ትሪኦ፣ ከም ወዲ፣ ከም ጓል፣ ከም ኣፍቃሪ፣ ከም ተፈቃሪ፣ ከም ጠላሚ፣ ከም ጠጠ-፣ እዚ ኩሉ ጌርካ ክትሪኦ ከለኻ ብጣዕሚ ጽቡቕ ነገር። ብዙሕ ሸነኻት ብምርኣይ ድማ ናቱ ነገር ኣለዎ። እዚ ድማ ዝሕግዘካ ነገር። እዋ። ሃገራዊ ክትጽሕፎ ከቢድ እዩ። ከቢድ እዩ። እቲ፣ ኣነ እኮ ኣይተወለድኩን ነይረ ኣብቲ ክስታይ፣ ግን ተንቀሳቓሲ ስእሊ ዲኻ ወይ ብዕላል ዲኻ ወይ ብመጽሓፍቲ ቀንዲ ክትሪኦ ከለኻ የገርም እዩ። እቲ ዝሓለፈ ኩሉ ዝሓለፈ ነገር፣ ዝሓለፈ ቅያ ክንብሎ ንኽእል ኢና እውን ይገርም እዩ። ብጣዕሚ ደስ ዝብለካ እዩ። ነዚ ከመይ ጌርካ ኢኻ ብናትካ ቋንቋ ተውጽኦ? ንኣብነት ብግጥሚ ተርኢና። ኣብ ግጥሚ እውን ጽሒፈዮ ኣለኹ፣ ሃገራውስ ኣሎ ዝተፈለየ። ሕጂ እቲ ንዓኻ ዝገደፉልካ፣ እቶም ኣያታትካ ክንብሎም ንኽእል፣ እቶም ኣያታትና ማለት እዩ። እቲ ንዓኻ ዝገደፉልካ ነገራት እሶም ናቶም ጊደ ገይሮም፣ ናተይ ጊደ ኸ እንታይ እዩ ክትብል ኣለካ። ሕጂ በታ ዓቕምኻ እውን ሰሪሕካ እንተ ኣበርኪትካ፣ እዚ ሓገዝ እዩ። እታ ኣርሓ ፍቱንነት ትብል ኣላ። ካብተን ትትንክፈኒ ማለት እዩ። ኣርሓ ፍቱንነት ትብል ግጥሚ ሓንቲ ካብተን ብናተይ ማለት እዩ። በታ ዝገለጽክዎ ግጥሚ እያ ነይራ። ብልክዕ እቲ ናቶም ዝገብርዎ ነበሩ፣ እቲ ዝጥቀምሉ ነበሩ፣ እቲ ኩሉ ነገራት ኮታ ክትጥቀምሉ ነበሩ ክትሪኦ ከለኻ እሱ ዝገልጽ በታ ናተይ ዝረኣኽዎ ማለት እዩ። ገልጻ ከለኹ፣ ጽቡቕ እየ ገሊጸ፣ ማለት ደስ ኢልኒ እየ ገሊጽ። ክጽሕፋ ከለኹ እውን ብዙሕ ክስታይ እየ ዝስምዓኒ። ድሓር ኣብዚታት ብዙሕ ሓሳባት እዩ ዝመጸካ። ኩሉ እቲ ስእሊ ኣብ ሓንጎልካ ቀሪጽካ ክትገብሮ ከለኻ፣ ዋው፣ መግለጺ እውን የብሉን። ፍጻመ ትርኢት ኣእምሮ ዝሰርሕ ኣሚንኩም፣ ብቁራስ እንጌራ እትሓብሩ መስኪንኩም፣ እምንቶኹም ጻዕዳ ሓቂ ተስተምህሩ፣ ንኸውን ንንውየት ትኽፈትሊ ትምህሩ። ፍቱን ህዝቢ ደቂ ኣደ ኤርትራ፣ ምሩጽ ህዝቢ ደቂ ሕብራዊ ባንዴራ፣ ንጸበባ ሰጊርኩም ነቲ መሪር ጭንቂ፣ ካብ ቀደምኩም ኢኹም ካብ ጥንቲ። ጸላእቲ ነንሕዶም ጽልኢ ክቋነኑ፣ ነጎዳ ሓይሊ ሰላምታ ብዓውታ ተእምኑ፣ ውሩይ ስርዓት ሓርነትኩም ዘመስገነ ጸይቂ ተግባራት ዓለም ንዝንት እለት ዝማዕቀነ። ጽባቐ ጓል ኣንስተይቲ ብብዙሕ ሸነኻት ክግለጽ እዩ ዝኽእል። ኤቨን እውን ሉለይ ብምባል ኣብ ሓንቲ ካብ ግጥምታቱ ኣስፊርዎ ኣሎ። ብዘይካዚ ብዝፈጠርካዮ ዶ ትግዛእ ዝብል ኣርእስቲ ዘስፈረላ ግጥሚ እውን ኣላ። ሰባት ዝያዳ ንንጓት ተገዛእቲ ክንከውን ከም ዘይብልና ተረድእ ድማ እያ። ካብተን ግጥምታቱ እኳ እታ ሉለይ ትብል እያ ንዓይ እውን ስሒባትኒ ነይራ። ምኽንያቱ ነታ ጓል ኣንስተይቲ ክገልጻ ከሎ ዝተጠቐመሉ ቃላት ኣዝዩ ንኡድ ነይሩ ማለት እዩ። ሉለይ ሕጂ ክጽሕፋ ከለኹ ከምቲ ኖርማል፣ ከምቲ ብምሉአን ግጥሚ ተጻሒፈን ዘለዋ ኣይኮነን ተጻሒፈን ዘለዋ። ሉለይ ክትርእዮ ከለኺ ብመሶብ ዝመስል ቅርጺ፣ ክልተ መሶብ ዝመስል ቅርጺ እየ ኣቐሚጠየን ዘለኹ። እዚኤን ድማ ናተን ትርጉም ኣለወን። ትሪኦ ዘለኻ ሉለይ ክብል ከለኹ ንሓንቲ ነታ ናተይ ኢልካ ትብህጋ ወይ ትቐርጻ ኣብ ሓንጎልካ፣ ከም ጓል ኣንስተይቲ፣ ከም ወዲ ተባዕታይ ክጽሕፍ ከለኹ ነታ ጓል ኣንስተይቲ ክትጽሕፈላ ትኽእል እቲ ጽባቐ ተርእዮ እየ ጽሒፈላ። ብሓፈሽኡ እታ ኣርእስቲ እውን ትሕብረካ እያ። ሉለይ ክትብል ከለኻስ ኣብዚ ዓለም ካብቶም ዝኸበሩ ነገራት ሉል እዩ። ስለዚ ሉለይ ክትብል ከለኻ ልዕሌኽስ የብለይ። እዋ፣ ካልኣይቲ ድማ ኣብቲ ዝፈጠርካዮ ኢኻ ትግዛእ ኣላ። እሳ ሕጂ ብዙሕ ዝበለት ትርጉም እዩ ዘለዋ። ብዝተፈጠርካያ ትግዛእ ኣስተውዕል ተቢልናያ ገንዘብ እዩ። ገንዘብ ሰብ እዩ ፈጢርዎ፣ ተገምጢሉ ድማ እሱ ኣብ ዝገዝኦ ደረጃ ኢና በፂሕና ዘለና ብሓፈሽኡ። እዚ ኣብዚ ኩሉ ሰባት ክንብል ኮና ኣብ ሕልፍ ሕልፍ ዝበሉ ሰባት ግን ከምዝታት ይረአ እዩ። ብገንዘብ ኢሎምስ ክንደይ ዘየድልዮም ወይ ጽዩፍ ነገራት እውን ትገብር ኢኻ ንገንዘብ ኢልካ፣ ንገንዘብ ኢልካ። እዚ ገንዘብ እውን ከጋግየካ ይኽእል እዩ። ንሕማቕ ወይ ዘይኮነስ ንጽቡቕ እውን ትጥቀመሉ ኢኻ፣ ግን እቲ ዝበዝሐ ሚእታዊቱ ኣብኡ ዝዘዘወ ኮይኑ ነዚኣ ትገልጽ ግጥሚ እየ ጽሒፈሉ። ብዝፈጠርካዮ ዶ ትግዛእ ማለት በቲ ገንዘብካ ዶ ትግዛእ ንምባል ዝተዋህበ ስም እዩ። ትፈልጢ እንዲኺ ገንዘብ ፍቕሪ ከም ዘይዕድግ፣ እምነት ዘቢጡ ባይታ መሰረት ዝድግድግ፣ ወረቐት እዩ ብንጣር ቁልዒ ዝተለወጠ ሓሙኽሽቲ፣ ግዙእ ስንክልና ኣልማስ ነብሲ መልመስቲ። ሸጥካዮ ነቲ ፍቕሪ መሪጽኪ ሙቐት ጓና፣ መሰል ሽርሽር ዘዊሩ ዓይንኺ ማእከል ጎደና፣ ድሕሪ ሓደ መገዲ ዝፍጠር ሽመት ልብኺ፣ መን ኾን ገንጺሉ ኣዘሮ ሙሉእ ኩልንትናኺ። ሓቂ ሰንኪ ገንዘብ ህይወት ሰብ ዝዓነወ፣ ካብ ግሉጽነት ኣልዩ ትርጉም ምንባር ዝመነወ፣ ኣይሓሰብኩን ግን ኣጣዒሱ ውሳነ ክትውስኒ፣ ብሩህ ትጽቢተይ ነይሩ ሕልና ናብራ ክትረስኒ። ልብወለዳዊ ዛንታ ክእለትን ብቕዓትን ፈጠራ ጸሓፍቲ ዘንጸባረቐሉ ዓውዲ ስነ ጽሑፍ እዩ። ጸሓፍቲ ድማ ብዝተመርጸ ኣገባብ ንኣንበብቲ ክምስጡ ይረኣዩ እዮም። ኤቨን ከም ጀማሪ ጸሓፊ ኣብ ልብወለድ እውን ተበግሶ ወሲዱ ኣሎ። ፍቕራዊ ትሕዝቶ ዘለዋ ልብወለዳዊት ዛንታ ኣካል መጽሓፉ ገይርዋ ኣሎ። እወ፣ ኣብታ መጽሓፍ ከም ድሕሪ ግጥሚ ዛንታ ሓንቲ ልብ ወለድ ኣቐሚጠ ኣለኹ። እታ ልብ ወለድ ኣብ ሓቀኛ ዛንታ ወይ ገለ ዝተዘርዝኩነት ኣይኮነትን። ብፈጠራውነተይ ዝገበርክዋ እያ። ኣብ ክሊ ዕድመ ናይ ትምህርቲ ዘሎ ሃዋሁ እያ ድማ ትገልጽ። ብሓፈሽኡ ናይ ክልተ ሰባት ፍቑራት እኳ ክንብሎም እንተዘይከኣልና፣ ግን ኣብኡ ክበጽሑ ዝኸኣሉ ሰባት እያ ትዛረብ። ክንሪኦ ከለና እቲ ካራክተር ወይ እቲ ገጸ ባህሪ ናይቲ ሒዝዋ ዘሎ ክንሪኦ ከለና ኤሉ ዝበሃል ኣዝዩ ፍሉይ ጠባይ ዝነበሮ እዩ። ሕጉስ ኣይነበረን። ብዙሕ ኣይዛረብን እዩ። ምስ ነብሱ እዩ ዝበዝሕ ግዜኡ ዘሕልፎ። እዚታት ኢኻ ትርኢ። እዚ ሰጊርካ ክትሪኦ ከለኻ ኣብ መገዱ ሓንቲ ተጋጥሞ ማለት እዩ። እዚኣ ብሓፈሽኡ እዚ ክብል ከተዘንኩ ግን ህይወቱ ሙሉእ እያ ትቕይሮ። ነዚኣ ተኪኣ ካልእ ትመጾ ኣላ። እዚ ድማ ንሳ ምስ ከደቶ ጠባዩ ክቕየር እንዳበለ ሓዳሽ መጺኣ ስሒባ ናብ ጽቡቕ ደረጃ ዘብጽሓቶ ከምዚ እያ እታ ዛንታ ትብል። ንዝተበገሰ ምትብባዕ ባህልን ልምድን ህዝብና እዩ። ኤቨን ድማ ካብ ናይ ፈለማ ተመክሮኡ ዝቐሰሞን ዝረኸቦን እዚ እዩ ነይሩ። ካብ መቕርቡን ኣንበብቱን ዝረኸቦ ምትብባዕን ንዋታውን ሞራላውን ሓገዝ ዝያዳ ድርዒ ፈጢሩሉ። እወ፣ ጽቡቕ ሕቶ እያ ብጣዕሚ። ኣብዚታት ሕጂ እንታይ ኣሎ፣ ክትጽሕፋ ከለኻ ኩሉ ነገር ባዕልኻ ክትውድኦ ኣይገድፉኻን እዮም። ብዓቢኡ እቲ ሞራል ኣሎ። እቲ ሞራል ብድሕሬኻ ኮይኖም ብጣዕሚ እዮም ዝደፍኡኻ። ካብ ስድራይ ጀሚርካ ማለት እዩ። ስድራይ ኩሎም ስድራ ቤተይ፣ ኣዕሩኽተይ ቀንዲ ማለት እዚኦም ኣብ ሞራል እዮም ኩሉ ሻዕ ዝደፍኡኒ። ከምዚ ከማን ኣይሓሰቡን ነይሮም መጀመርያ ከምዚ፣ ግን ምስ ረኣይዎ እቲ ኩሉ ናይ ከምዚ ክገብር ይኽእል እዩ፣ ክእል ኢሎም እዮም ሓሲቦም። ንዓይ እውን ንሱ እዩ እቲ ዘሐጉሰኒ ነገር። ኣብዚ ድማ እቲ ሞራሎም ተደፊኡኒ ብጣዕሚ። እዚ ድማ ድሓር ብዓብዩ እቲ ህዝብና ኣሎ። እቲ ህዝብና ዝኾነ እንተርኢ ይደፋፋእካ እዩ ብጣዕሚ። ኣብ ሞራል ምድፋእ ዓብዪ ተራ እዩ ዘለዎ። እዚ ድማ ዘሐጉሰካ ከም ስታይ ኮንካ ንብመልካ። ካልእ ወላ ኣብ ሰባት ዓበይቲ ትህብ ኢኻ ሓደ ሓደ ይርእዩልካ እዮም። ዝኾነ ጸገማት ክረኽቡልካ ክእሉ እዮም። ነዚ እንዳዓረኻ ዝኾነ ነገር እንዳንበብካ፣ መጽሓፍቲ ብሕልፊ እንዳንበብካ፣ ኣብ ግጥሚ ድዩ ኣብ ዛንታ ከመይ ዓይነት ኣተኣታትዋ ድዩ ከመይ ዝበለ ነገራት እንዳተማሃርካ ስለ ትኸይድ ብጣዕሚ ጽቡቕ እዩ። ከምዚ ድማ እዩ እቲ ነገር ነይሩ። ድሓር ግን ብጣዕሚ ጽቡቕ እዩ ነይሩ። ብሞራል ይኹን በቲ ሓገዝ ካብ ትጽበዮ ንላዕሊ እዩ ዝገጥመካ ማለት እዩ። ካብ ኣንበብቲ እዛ መጽሓፍ ዝረኸብናዮ ርእይቶ እውን ነይሩ። ብጣዕሚ እየ ተገሪመ፣ ምኽንያቱ እቲ ኣብኡ ዝረኸብክዎ ቃላትሲ ኣብ መብዛሕትኡ እዞም ዓበይቲ ደረስቲ ንብሎም ዝጥቀምሉ ቃላትን ኣጸሓሕፋን ንረኽቦ ኮይኑ እዩ ጸኒሑኒ። ኤቨን ብጣዕሚ ሃብቲ ናይ ቃላት ይውንን እዩ። ኣጠቓቕምኡ እውን ይፈልጥ እዩ፣ ትርጉሙ እውን ይርድኦ እዩ። ከምኡ ስለ ዝኾነ እዩ ከዓ ሓደ ብውህሉል ደረጃ ክንሪኦ ከለናስ ንኣንባቢ ኣብ ኩሉ ክሊ ዕድመ ዘሎ ንክርድኦ ዝኽእል ኣጸሓሕፋ ይውንን ኢሎም ክገልጾ ምኸኣልኩ። ኤቨን በዚ ተበጊስዎ ዘሎ ንቐጻሊ ዝያዳ ብዙሕ መጻሕፍቲ ክጽሕፍን ከንብብን ኣብ ስነ ጽሑፍ ዘተኮረ ትምህርቲ ክቐስመሉ ዘኽእሎ ባይታ ከጣጥሕ ካብ ቀንዲ መደባቱ ዝስራዕ እዩ። መጽሓፉ ጀሚሩ ክሳብ ዝውድኣ ካብ ጎኑ ዘይተፈልዩ ስድራ ቤቱ፣ ኣዕሩኽቱ፣ መምህራኑን ልባዊ ምስጋንኡ የቕርብ። ኣብ መዓልታዊ ህይወት ዘጋጥሙ ብድሆታት እንብድሃሉ ሓሳባት ብዓቕመይ ክቐርብ ፈቲነ ብምባል እዩ ድማ ተፋንዩና። ኣብ ናቱ ዕድመን ወላ እውን ካብኡ ዝንእሱ እውን ከምዚ ዓይነት ክእለት ተውህቦ ከም ዘለዎም ኣይሰሓትን እዩ። ኣብ ቤት ትምህርታት ይኹን ኣብ ገለ ዝኾነ ውድድራት ክኸውን ከሎስ የቕርቡ እዮም። ግን ኣብ ከምዚ ዓይነት ናይ መወዳእታ ውዱእ ዝኾነ ጽሑፍ ከቕርቡ ዘይከኣሉ ክኾኑ ይኽእሉ እዮም፣ ብዝተፈላለየ ምኽንያታት ማለት እዩ። ምናልባት ዕድል ዘይረኸቡ ክኾኑ ይኽእሉ፣ ዘየለለናዮም እውን ክንከውን ንኽእል እንዲና። ንኤቨን ከም ሓደ ኣብነት ወሲዶምሲ ናብቲ ናቱ ኣሰር ክስዕቡ ኣነ ምመኸርኩዎም እብል።